ናይ ሎሚ በዓል ታሪኽና ኣብ ኣሜሪካ ኣብ ኦሃዮ እትቕመጥ ኮይና ጓል 43 ዓመት ዳንኤላ ሙሊን ዝሓለፈቶን ሕጂ ድማ ኣብ ከመይ ዓይነት ህይወት ኣላ ክንትርኸልኩም ኣነን መሳርሕተይን ተዳሊና ኣለና። ነዚ ቻነል ሓደሽቲ ዝኾንኩም ሳብስክራይብ እንዳበልኩም ተኸታተልትና ድማ ንምትብባዕ ላይክ ክትገብሩ ብኽብሪ ንዕድም። ጓል 43 ዓመት እየ። መጀመርታ ሌላና ብኦንላይን ቻትሩም ዝበሃል ኣፕሊኬሽን ብኡ እዩ ዝጀመረ። ኣነ ጓል 43 ዓመት ከም ዝኾንኩ ከይሓባእኩ እየ ነጊረዮ። ንሱ ድማ ወዲ 28 ዓመት ምዃኑ ከይሓበ እዩ ነጊርኒ። ኣብ ህይወተይ ተስፋ ክቐብጽ ኣይደልን እየ። ዋላ እኳ ጓል 43 ዓመት እንተኾንኩ ድልድልቲ ሰበይቲ ምዃነይ ውሽጠይ ኩሉ ሳዕ እዩ ዝምስክረለይ። ሰብ ዝበለ ይበል፣ ኣነ ምሳይ ክሰማማዕ ዝኽእል ዋላ ሕንጫል ቆልዓ ዘይከውን፣ ምስኡ ክጻመድ ኣዝየ ወሳኒት ሰብ እየ እንዳበለት እያ ኣብ ዘረባኣ ንብዓት እንዳሓወሰት ትዛረብ ዝነበረት። ተባዕ ኮይና ክትዛረብ ጸኒሓ ስለምንታይ ትነብዕ ኣላ እንተኢልኩምኒ ሓደ ነገር እዩ። እዞም ክልተ መጻምድቲ ፈለማ ኣብ ናይ ሓደ ኦንላይን ቻትሩም ከም ዝተራኸቡ ክነግረኩም ጸኒሐ። ዳንኤላ ኣብ ሳንዱስኪ ኦሃዮ ኣብ ትነብረሉ ዝነበረት እዋን፣ መሓመድ ድማ ኣብ ቱኒዝያ፣ ማለት እዚ ሕጂ ብቻትሩም እትረኽቦ ዘላ ወዲ እዩ። ተላልዮም ወዲኦም ድማ እዛ ሓፍትና ኣዴና ዶ ክንብላ? ኣዴና ንበላ። እዛ ኣዴና ምስዚ ሰብ ተመሪዓ ንዕኡ ናብዚ ንሳ ዘላቶ ሳንዱስኪ ኦሃዮ ከም ዘምጸቶ እያ ትዛረብ። እወ ኣምጺኣቶ ድማ እያ። እንተኾነ ግን ኣብዘን ናይ 90 መዓልታት ሕጸኦም ንምእማኑ ኣዝዩ ዘጸግም ኣኻውሕ ዝመልኦ ኮይኑ፣ ድሕሪ መርዓ ድማ ነገራት ብርግጽ ኣይተመሓየሹን። እኳ ደኣ መሊሶም ንቑልቁል እዮም ዝወረዱ። ርክብ ዳንኤላን መሓመድን ኩሉ ግዜ፣ ብፍላይ ከኣ ድሕሪ መርዕኦም ኣብዘን ናይ 90 መዓልታት ዕግርግር ዝመልኦ እዩ ነይሩ። እንተኾነ ዋላ 1000 ግዜ ኣብዘን 90 መዓልታት ዕግርግር ይፍጠሩ እምበር ክፋትሑ መደብ ከም ዘይነበሮም ኢና ኣብቲ ሓበሬታ ረኺብናዮ። ብፍላይ ዳንኤላ ካብ መሓመድ ርሒቓ ማለት ካልእ ጉዳይ እዩ። ኣዝያ እያ ተፍቅሮ። ድሕሪ ሓያሎ ዓመታትን ነዊሕ ግዜን ድማ እዞም ክልተ መጻምድቲ ዳንኤላን መሓመድን ክፋትሑ እዮም ወሲኖም። ዋእ ብኸመይ ደኣ ዶ ትብሉኒ ኣለኹም? እስከ መሊስና ናቶም ፋይላት እንዳገንጸልና ንጥሓል። እዚ ሕጂ በዓል ቤታ ዘሎ ወይ ድማ ደሓን እስከ ሕጹያ ንበሎ። ሕጹያ ንዳንኤል ሙሊን ኣብ ኦሃዮ ምስ መጸ ድሕሪ 3 ወርሒ ጥራይ ዘይኮነ እቲ ህይወት ናይ ዕግርግር ዝጀመሮ፣ ኣብ ውሽጢ እዘን 90 መዓልታት እውን ካብ ሰባት ንኽሕባእ ደልዩ እዩ እምበር ምስኣ ጽቡቕ ህይወት ይነብር ከም ዘይነበረ እሞ ሓደ ፌክ ዝኾነ ወይ ድማ ድራማ ዝመልኦ ኣከያይዳን ኣዘራርባን ይጥቀም ከም ዝነበረ ኣብታ TLC ትበሃል ዓባይ ቻነል ዝዛረበሉ ዝነበረ። ነዚ ከምዚ ዓይነት ህይወት ንኽነብሩ ዝገበሮም ግን እንታይ እዩ? መሊስና እውን ሕጂ እስከ ንፈትሾ። መሓመድ ጀባሊ እዚ ሕጹያ ንዳንኤላ ክመጽእ እንከሎ፣ እዛ ዳንኤላ ማለት እዛ ሕጽይቱ ኣብ ቱኒዝያ እንከሎ እዩ እቲ ሌላኦም ዝጀመረ። ኣብኡ ንሳ ናይ ፋይናንሳዊ ጸገም ከም ዘይብላ፣ ብገንዘብ ኣዝያ ሃብታም ከም ዝኾነት፣ መሊሳ እውን ንሱ እንተመጺኡ ብገንዘብ ክሽገር ከም ዘይክእል እያ የእሚናቶ። ብወገን ዳንኤላ ድማ እዚ ሰብ እዚ ናብዚ ዓዲ ከምጽኦ እንከለኹ ሓደ ነገር ኢልኒ፣ ብስራሕ ኣዝዩ ልሙድ ከም ዝኾነ፣ ኣብኡ ኣትዩ ድማ ስራሕ ክሰርሕ ከም ዝኽእል እዩ ንዓ ዝነገራ። እዚ ግን ናይ ክልቲኦም ሓሶት ኮይኑ እዩ ተረኺቡ። ነፍሲ ወከፎም እዚ ነገር እዚ ተዘራሪቦም እዮም፣ ግን ኣብ መፍትሒ ክመጹ ኣይከኣሉን። እቲ እንኮ መፍትሒ ፍትሕ እዩ ነይሩ። እዝን ወድን ከምዝን ከኣ ነዚ መሓመድ ጀባሊ ንብሎ ዘለና በዓል ቤታ ካብኣ ንኽርሕቕ እዩ ገይርዎ። ዋላ 1000 ግዜ እዚ ኩሉ ህይወት የጋጥሞም ደኣ እምበር እዞም ሰባት እዚኦም ቪዛ ናይ መሓመድ ከይወጸ ቀልጢፎም እዮም ናብ መርዓ ዝኣተዉ። ተመሪዖም ድማ ንልዕሊ 3 ዓመት ብሓንሳብ ከም ዝነበሩ ኢና ኣጽኒዕና ዘለና። እንተኾነ ናይዞም ክልተ መጻምድቲ ጉዳይ መዕለቢ ክርከቦ ኣይተኻእለን። ኩሉ ሳዕ ግርጭት፣ ኩሉ ሳዕ ድማ ዘይምስምማዕ፣ ኣብ ዝወጽኦን ዝኣትውዎን ድማ ክርክር ክበዝሕ ጀመረ። በዚ ምኽንያት ድማ ጀባሊ ካብቲ ዝነበሮ ናይ ብሓባር ቤት ወጺኡ በይኑ ክካረ መደበ። ንሳ ካብቲ ዝነበረቶ ቦታ ናብኡ ክትመጽእ ከም ዝደለየት ብሞባይል ደዊላ ዋላ እኳ ተዛረበቶ፣ ንሱ ግን ሎሚ ደልየኪ ጽባሕ ኣይደልየኪ፣ ኣነ ንስኽን ኣብቲ ብሕጂ ክንራኸበሉ ዘለና ቦታ ቤት ፍርዲ ኣብኡ ኢና ንራኸብ። ድሓር ሕጂ በይንና ወይ ንስኺ ናብ ገዛይ ወይ ኣነ ናብ ገዛኺ ክንመጻጻእ ኣይደልን እየ፣ ክረኽበኪ ኣይደልን እየ ኢሉ 1000 ግዜ ዋላ እኳ ተነገራ፣ ዳንኤላ ግን እዚ ወዲ እዚ ንዓይ ሓደ ነገር እዩ ዝገብረኒ ዘሎ፣ ናብዚ ኣሜሪካ ንኽኣቱ ተጠቒምለይ እዩ ብምባል ትኽ ኢላ እያ ብGPS ናብቲ ገዝኡ ዝኸደት። ጀባል ድማ ሃንደበት ስለ ዝኾኖ እንታይ ክትገብሪ መጺኺ? ኣነ ኣይደልየክን እየ ዶ ኢለኪ? ስለምንታይ ግን ኮለል ተብልኒ ኣለኺ? ኢሉ እዩ ከፈራርሓ ዝፈተነ። ንሳ ግን ኣዝያ ተቢዓ ከምዚ ኢላ ተዛሪባቶ፣ ንስኻ ንዓይ ተጠቂምካለይ ኢኻ። ስነ ስርዓት ዘይብልካ ሰብ ኢኻ። ንዓይ ካብቲ ኣፍሪቃ ማለት ካብቲ ረዳኢ ዘይነበረካ እዋን ኣነ እኮ ናብ ኣሜሪካ ክትኣቱ ዝተሓባበርኩኻ፣ ኣነ እኮ ከምዚ ኢልካ ብኽልተ እግርኻ ደው ክትብል ዘኸኣልኩኻ። ስለምንታይ ኢኻ ግን ትኽሕደኒ ዘለኻ? ኩሉ ህይወትካ እኮ በጺሐ እየ ዘይበጻሕክዎ ከይመስለካ። ስለምንታይ ኢኻ ግን ንዓይ ክትፍለየኒ ዝደለኻ? እዚኣ ምኽንያት እዚኣ መልሰለይ። ብድሕሪኡ ካብዚ ቦታ ኣይኮነን ካብ ቅድሚ ገጽካ ክጠፍእ እየ በለቶ። መሓመድ ግን ድኾነ ክምልሰላ ኣይደለየን። በዚ ወድን ከምዝን ከኣ ክዛረበኪ ኣይደልን እየ ኣነ። እንታይ ኢኺ ኸ ስቕ ኢልኪ ጀላዕላዕ ትብልለይ ዘለኺ? ስነ ስርዓት ግበሪ ኢሉ ከፈራርሓ ፈተነ። እዛ ሰበይቲ ዝተበደለቶ ኣዝዩ ብዙሕ ምዃኑ ኣብ ገጻ ኢኻ ትሪኦ። እዚ ሰብ ናይ ጉዳይ ንእስነቱ ድዩ ዓጢጥዎ ኮይኑ ዋላስ ብዛዕባ ሰብ ስለ ዘይርዳእ እዩ ኣዝዩ ዝደንቀኒ። ብኸምኡ ኸኣ ኣነ ምስ ብዙሓት ኣዋልድ ከም ትዘውር ስእልታትካን እቲ ትዝርግሖ ዘለኻ ኣብ ሜድያን ኩሉ ሳዕ እየ ድሪኦ። ንሳተን ከ መን እየን? ምሳይ ተመርዒኻ እንከለኻ ስለምንታይ ምስ ልዕሊ ሓሙሽተ ኣዋልድ ሽዱሽተ ኣዋልድ ትዘውር ኣለኻ? ኢላ ክትዛረብ ምስ ጀመረት፣ እዚ ኩሉ ትዛረብዮ ዘለኺ ኣደብ ግበሪ፣ ክትክሰሲ እትኽእሊ ጓል ኣንስተይቲ ኢኺ። ንዓይ ከምዚ ኢልኪ ንዓይ ከተፈራርሕኒ ኣይትኽእልን ኢኺ። ስለዚ ብኽብረትኪ ካብዚ ቦታ ተኣለዪ ኢሉ ከፈራርሓ ጀመረ። ንሳ ግን ኩሉ ወረቓቕቱ ኣብ ኢዳ ሒዛቶ ስለ ዝነበረት፣ ንዓኻ እኮ ካብዚ ሕጂ ኣሜሪካ ኣሜሪካ እንዳበልካ ትምክሓሉ ዘለኻ ዓዲ ክጥርዘካ ይኽእል እየ። እዚ ኩሉ ወረቓቕቲ ትሪኦ ኣለኻ? ኢላ ነቲ ካልኣይ ሳዕ ኮፒ ዝገበረቶ ወረቓቕቲ ኣብ ገጹ ደርበየትሉ። ብኸምዚ ድማ ንሱ ዓይኒ ዓይና እንዳረኣየ፣ ርኢኺ ስነ ስርዓት ከማን እኮ የብልክን። ብኸምኡ ድማ እየ ኣነ ካባኺ ክርሕቕ ዝደለኹ። ስነ ስርዓት ዘይብልኪ ሕጂ ጥራይ ካባይ ርሓቒ ወይ ከኣ ፖሊስ ክድውል እየ በላ። ንሳ ድማ ዋላ ፖሊስ ደውል ደኣ እምበር ሓቃ ከየውጻኹዋ ኣነ ካብዚ ዝኸይድ ከይመስለካ። ክትፈልጥ ከኣ ክጥርዘካ እየ ናብ ዓድኻ። ከም ዘይትምለስ ክገብረካ እየ በለቶ። ንሱ ክፈርሕ ድዩ? መሊሱ ክድውል ሞባይሉ ይፈታትን ነበረ። ናብ ፖሊስ ደዊሉ ድማ እታ በዓልቲ ቤተይ መጽያ ኣብ ገዛይ ትርብሸኒ ኣላ። ወረቓቕቲ ኣብ ገጸይ ትድርብየለይ ኣላ። ሰላመይ ትዘርግ ኣላ። ስለዚ ውሕስነተይ እንታይ ደኣ እዩ? ኣብ ኣሜሪካ ኣይኮንኩን ድየ ዘለኹ? ኢሉ ናብ ፖላይስ ናይ ኣሜሪካ ከእዊ ጀመረ። ንሳቶም ከኣ ኣብ ውሽጢ 10 ደቂቕ ደበኽ በሉ። ጉዳያቶም ክሳብ ኣብ ቤት ፍርዲ ዝኾነ፣ ንሳ ናብዚ ቤት እዚ ክትመጽእ ከም ዘይትኽእል ብሕጊ ናይ ኣሜሪካ ሓገግዋ። ንሳ ድማ፣ ጽናሕ በል መሓመድ፣ ኣነ እውን ከርእየካ እየ፣ ድገብሮ ነገር ኣለኒ። እስኻ ሰብኣየይ ኢልካ እንዲኻ ትምካሕ ዘለኻ፣ ክትርኢ ኢኻ። ብብርክኻ ተንበርኪኽካ እንተዘይለሚንካኒ፣ ኣንታ ወዲ ለማኒ፣ በለቶ። ዳንኤላ ኣብቲ ምስ TLC ትገብሮ ዝነበረት ዝርርብ ሓደ ነገር እያ ተዛሪባ። መሓመድ ጀባሊ ንዓይ ቀጠልያ ካርድ ንኽረክብ ኢሉ እዩ ተመርዒኒ እምበር ስለ ዘፍቅረኒ ወይ ከኣ ከምቲ ንሱ ኣብቲ ናይ በይንና ናይ ብሕትና ንዘራረበሉ ዝነበርና ነዕልሎ ዝነበርና ብሞባይል ከምኡ ኣይኮነን ጸኒሕኒ፣ ንዓይ ክጥቀመለይ ኢሉ እዩ ቀሪቡኒ ብምባል እያ እንዳነብዐት ትዛረብ ዝነበረት። ከምቲ መሓመድ ድበሎ፣ እዚ ጉዳይ እስኺ ስነ ስርዓት ስለ ዘይብልኪ ኢኺ ብምባል ጥራይ ዶ ይፋትሑ ኣለዉ ኢልኩም ትግምቱ? ከምኡ ኣይኮነን። ንዑናይ ናብቲ ሓቂ ክንከይድ ኢና። ኣብቲ 90 Days Fiancé Happily Ever After እትብል ዓባይ ቻነል መሓመድ ብዳንኤል ተሳሒቡ ከም ዘይፈልጥ እዩ ኣፍሊጡ። እዚ ድማ ኣብ መዓልቲ መርዕኦም ኣፋ ሰዓማ ምስ በልዎ ክስዕማ ኣይደልን እየ፣ ምኽንያቱ ሃይማኖተይ ከምኡ ኣይፍቅደለይን እዩ ብምባል I'm not allowed to kiss in this time in my religion. ንዳንኤላ ኣብ ቅድሚ እዞም ኩሎም ተዓዲሞም ዝነበሩ ሰባት ከም ዘሕፈራ እያ ትዛረብ። እዚ ሰብ እዚ ግን ሃይማኖቱ ስለ ዝዓጠጦ ድዩ ክስዕማ ዘይደለየ? ከምኡ ኣይኮነን። ከምቲ ዳንኤላ ዝበለቶ ድራማ ንኽሰርሕ ደኣ እዩ እምበር ናይ ብሓቂ ህይወት ምስኣ ንኽነብር ከም ዘይተራኸበ ኢና ትዕዝብቲ ወሲድና ዘለና። ኣብቲ ኣብ 2016 ዳግማይ ርክብ ክገብሩ ምስ ተጸውዑ እዚ ሰብኣያ ሓደ ነገር እዩ ተዛሪቡ። ኣብቲ ኣብ ስጋዊ ርክብ እንገብረሉ ዝነበርና እዋን ጽሬታ ኣይትሕሉን እያ፣ ብጣዕሚ እያ ትጨኑ። ካልኣይ ከኣ ርክብ እንዳገበርና ኣብ ርእሰይ መጺኣ እያ ትሸነለይ ኢሉ ኣብ ቅድሚ እዞም ኩሎም ዘረብኦም ክሰምዑ ኢሎም ጽን ክብሉ ዝወዓሉ ህዝቢ ዝተዛረበ። ነታ ትሓታ ዝነበረት ጋዜጠኛ እንታይ ምላሽ ትህቢ ምስ በለታ ምላሽ ክትህብ ከም ዘይከኣለት ካብ ሓቂ ወጻኢ ምዃኑ ነጊራ ክትዛረብ ስለዘይትኽእል እንዳነብዐት እያ ወጺኣ። ቀጺሉ ኣብ ዝነበረ ኣዋርሓት ግን ናይቲ ብሰብኣያ ዝመጻ ተቓውሞ መልሲ ክትህበሉ ዳግማይ ተረኽበት። ናይ መሓመድ ዘረባ ካብ ሓቂ ወጻኢ ከም ዝኾነ፣ ኣነ መዓልታዊ ኣካላተይ ከም ዝሕጸብ፣ ኣብቲ ሽዑ ሰዓት ከኣ ኣነ ዋላ እኳ ጓል 43 ዓመት ይኹን እቲ ወርሓዊ ጽግያተይ ኣየቋረጸን ነይሩ እዩ። ብኸምኡ ኸኣ እዚ ኩሉ ነገር ነጊረ ነይረ እየ። ንሱ ግን ኣብዚ ሕጂ ሰዓት መኽሰሲ ክጥቀመሉ ኢለ ሓሲበ ኣይፈልጥን። እንተኾነ እዚ ሰብ እዚ ቀጠልያ ካርዱ ክወስድ ክልተ ወርሒ ምስ ተረፎ ናብ ማያሚ ዝበሃል ዓዲ ከም ዝኸደ፣ ካብቲ ምስ ዳንኤላ ዝቕመጠሉ ዝነበረ ሳንዱስኪ ኦሃዮ ከም ዝወጸ ምስ ፈለጠት ድማ ደዊላ ናብቲ ዘለኻዮ ቦታ ክመጽእ እየ፣ ተዘይኮይኑ ካብዛ ዓዲ ክትጥርዘካ እየ ኢላ ኣፈራርሓቶ። ንሱ ግን ድሌትኪ ክትገብሪ ትኽእሊ ኢኺ፣ ቀጠልያ ካርደይ ክወስድ ክልተ ወርሒ ተሪፍኒ፣ ዋላ ሓንቲ ክትገብርኒ ትኽእልኒ ካብ ዝገርመኪ ኢሉ ልዕሊኣ ኣሽካዕላል ዘረባ ክዛረብ ጀመረ። እንተኾነ ግን እዛ ጓል ክትመጾ ምዃና ነገረቶ። ኣነ ክትመጽኒ ኣይደልን እየ። ክንደይ ሳዕ ድየ ክነግረኪ? ካልኣይ ሳዕ ፖሊስ ክጽውዓልኪ ዲኺ ትደልዪ ዘለኺ? ንዓኺ ክጥርዘኪ እኽእል እየ ሕጂ። ካብዚ ቦታ ኣይኮነን ካብዛ ዓዲ ክጥርዘኪ እየ ኢሉ መሊሱ ኣፈራርሓ። እንተኾነ ግን ዳንኤላ በጃኻ ኣነ ሓንቲ ግዜ ክረኽበካ ኢላ ናብ ልመና ኣተወት። እዚ ዝደንጸዎ መሓመድ ጀባል ድማ ሓራይ ሓንቲ ግዜ ጥራይ፣ ሓንቲ ግዜ እሞ ኣብ ኣፍ ደገ ክጸንሓኪ ሓንቲ ግዜ ጥራይ ክትዛረብኒ ከፍቅደልኪ እየ በላ። ነዚ ተጠቂማ ድማ ናብ ማያሚ ምሸት ምድሪ መጸቶ። ኣብ ኣፍ ደገ ኮይኖም ከኣ ክዘራረቡ ጀመሩ። መጀመርታ ዳንኤላ ኣነ እንታይ እየ በዲለካ? ስለምንታይ ከምዚ ንዓይ ትገብረኒ ኣለኻ? ትሕስወኒ፣ በቃ ተታልለኒ ኣለኻ። ስለምንታይ? እሞ ኸኣ ኣብ መራኸቢ ብዙሓን ብዛዕባይ ሕማቕ ዘረባ ትዛረብ ኣለኻ። ንምንታይ እዩ? ኣነ ኮንኩ እንዴ ካብቲ መዋጽኦ ዘይብሉ ቦታ ከውጻካ ዝኸኣልኩ? ስለምንታይ? ስለምንታይ ከምዚ ጌርካኒ? ስለምንታይ ኣዋልድ ሒዝካ እሞ ኸኣ ኣብ ሶሻል ሜድያ ትዝርግሖ ዘለኻ? ስለምንታይ? ኣነ ኮንኩ እንዴ በዓልቲ ቤትካ? ተመርዒና ኣይኮንናን ዲና? ኢለ ክዛረቦ ዋላ እኳ ተፈተንኩ፣ ንሱ ግን ኣይደለኹኽን። በቃ ንዓይ ሓሲኽኒ ኢኺ፣ ኣነ ኸኣ ሓስየኪ። ስለዚ ክልቴና ሓባ ኮይንና ኣለና። ኣነ ድሕሪ ሕጂ ኣይደልየክን እየ፣ ኣይደልየክን እየ፣ በቃ ግደፍኒ በላ። ንሳ ግን ንዓይ ተጠቂምካለይ ኢኻ፣ ክትጥቀመለይ ኢልካ ኢኻ ኸኣ እዚ ዝርርብ እዚ ብኦንላይን ጀሚርካዮ። ሓቀይ ምሽ? ሓቀይ? ስለምንታይ ግን ከምኡ ጌርካኒ? ክትጥቀመለይ ኢልካ ናብ ኣሜሪካ ክትመጽእ ኢልካ ንዓይ ከምኡ ትገብረኒ? ብምባል ክትነብዕ ጀመረት። እንተኾነ ግን ናትኪ ዘረባ ንኽሰምዕ ሕጂ ዓቕምን ሓይልን የብለይን። ግደፍኒ በጃኺ፣ ህይወተይ ይኣኽለኒ ኢሉ ክገድፋ ኢሉ ምስ ፈተነ ወረቓቕቲ ኣብ ገጹ ደርበየትሉ። ርኢኺ፣ ንስኺ ስነ ስርዓት ዘይብልኪ ሰብ ኢኺ። ሕጂ እውን ክደግመልኪ፣ እዚ እንዳረኣኹ ኣነ ነዚ ህይወት እዚ ሕጂ እውን ኣይኣትዎን እየ። ናተይ ናትክን ርክብ ኣብ እንዳ ቤት ፍርዲ ይኹን ኢሉ ካልኣይ ሳዕ ፈከረላ። እዚ ሰብ እዚ ንመበል ካልኣይ ሳዕ ፖሊስ ጸዊዑ፣ ሕጂ እውን እግሪ እግረይ እናሰዓበት ተጨንቐኒ ኣላ። ስለዚ ሓዲኡ ግበሩለይ ብምባል ነዛ ጓል እዚኣ ካብኡ ንኽእለ ገበረ። ዳንኤላ ዋላ እኳ ንሓዳራ ክትስርዝ ብዙሕ እንተፈተነት፣ ንሱ ግን ሓደ ልማኖ እዩ ለሚንዋ። ንፍትሕ ደኣ እምበር ሓዳርና እንድሕር ሰሪዝክዮ፣ ኣነ ናብ ዓደይ ክጥረዝ እየ፣ ስለዚ በጃኺ ብዝተኻእለኪ መጠን ኣነን ንስኽን የሕዋት ንኹን፣ ንዓይ ኣይትጠርዝኒ፣ ፍትሕኒ ኢሉ ኣብ ብርካ ተደፊኡ ከም ዝለመና፣ ንሳ ድማ እቲ ኩሉ ንዕኡ ዝገበረቶ ከም ተጣዕሰትሉ፣ ብድሕሪኡ ናብ ቤት ፍርዲ ከይዳ ክትፋትሖ ጥራይ ከም ዝደለየት፣ ንሱ ናቱ ናይ መወዳእታ ምርጫ እንታይ ምዃኑ ክትሰምዕ ናብ ቤት ፍርዲ ገስገሰት። እንተኾነ ንሱ ክፋታሕ ከም ዝደለየ፣ ንሳ ድማ ስለቲ ልማኖኡ ሓደ ነገር ገበረትሉ። ኣብ ኣሜሪካ ክነብር ኣፍቀደትሉ። እቲ ኣብ ቤት ፍርዲ ዝነበረ ቃለ መሕተትን ቃለ ምልልስን ዝነበረ፣ መሓመድ ብቪዛ K1 ከም ዝኣተወ፣ መርዓን ፍትሕን ድማ ንሳ ከም ዝኸፈለቶ ብመሰረት ኮስሞፖሊታን ገሊጻ። መሓመድ ነዚ ገንዘብ እዚ ክመልሰላ ምዃኑ ቃል ከም ዝኣተወላ ድማ እንዳተገረመት እያ መልእኽታ ተመሓላልፍ ነይራ። ብመሰረት ጸብጻብ ራዳር ኦንላይን፣ ንመሓመድ ብመጭበርበርቲ ብ12,500 ዶላር ኣብ መስከረም 2017 ከሲሳቶ። እቲ ናይ ቤት ፍርዲ ወረቓቕቲ ከኣ ተኸሳሲ ገንዘብን ኩነታት ኢሚግሬሽንን ንምርግጋጽ ንኸሳሲ ናብ ፍቕራዊ ዝምድና ብምስሓብ ኣብ ልዕሊ ከሳሲ ምትላል ፈጺሙ ዝብል ጽሑፍ ኣሎ። ፍትሕ ዳንኤላን ሰብኣያን ኣብ 2017 እዩ ተዛዚሙ። ዳንኤላ፣ "ህይወተይ ብኸምዚ ክውድእ ወይ ከኣ ብኸምዚ ክዛዝም ኢለ ሓሲበ ኣይፈልጥን እየ።" ኣብ 2018 ዳንኤላ እዚ ኩሉ ብድሆ ሰጊራ ካብ ሰብኣያ ተፋቲሓ ክነሳ ግን ህይወት ኣይተቋርጽን እያ ብምባል ነቲ ገንዘባዊ ሓገዝ ዘድልዮ ናብራኣ ናብ ረብሓ እንዳለወጠት ትምህርታ ክትውድእ እያ ቀጺላ። ብኸምኡ ኸኣ ብነርሲንግ ተመሪቓ ኣብ ሓደ ሆስፒታል ተቖጺራ ትሰርሕ ከም ዘላ ኣብ ብዙሕ ማሕበራዊ ሜድያታት ተዘርጊሑ ኣሎ። እዛ ሰበይቲ ንመሓመድ ካብ ልባ እያ ተፍቅሮ። ብኸምኡ ኸኣ ክትገልጾ ከላ ህይወተይ እዩ ክትብል ኣብ ገለ ማሕበራዊ ዜናታት ሰሚዐዮን ኣንቢበዮን ኣለኹ። ሓደ እዋን ግን ወዳ ናብ ገዝኣ ክበጽሓ ኢሉ ምስ መጸ፣ እዞም ክልተ መጻምድቲ ናብቲ መደቀሲኦም ክፍሊ ከይዶም ክዘራረቡ ንንውሕ ዝበለ ግዜ ምስ ጸንሑ፣ ደሃዮም ክገብር ዝኸደ ወዳ ብዙሕ ድምጽታትን ንብረት ምድርባይን ምስ ሰምዐ ነቲ ገዛ ሰቢሩ እዩ ኣትዩ። ብድሕሪኡ ኸኣ ንመሓመድ፣ "እንታይ ክትገብር መጺኻ? ነደይ ዶ እስኻ ከተጨንቓን ክትሃርማን ኢኻ ዝተመርዓኻያ?" ብምባል ምስኡ ባእሲ ከም ዝኸፈተ፣ ኣዲኡ ድማ "ብዛዕባይ ኣየእትወካን እዩ ግደፎ" ብምባል ኣብ መንጎኦም ኣትያ ናብዝን ናብትን ክትብል ምስ ረኣየ ዝወዳ ሓሪቑ ንመሓመድ ናብቲ ማዕጾ ይደርብይዎ። ምስ ደርበዮ ብዙሕ ዋዕዋዕ እዩ ኮይኑ። "ደሓር ሕጂ ነደይ ትትንክፋ በዚ ፍኒስትራ ከስተኸካ እየ ሓራይ" ኢሉ ኣፈራሪሑ ክወጽእ ኢሉ ምስ ሓሰበ፣ መሓመድ ግን ፖላይስ ጸዊዑ ከም ዘእሰሮ፣ ብድሕሪኡ ኣብ ቤት ፍርዲ ኣዲኡ ኣብ ቅድሚኡ ጠጠው ክትብል ስለ ዘይከኣለት ተኣሲሩ ንንውሕ ዝበለ ኣዋርሕ ሰበይቱን ወዱን ከይረኣየ፣ እዚ ወዳ ኣብ ክንዳኣ መስዋእቲ ሓሊፉ ክነሱ፣ ንሳ ግን ኣብ ክንድኡ ክትሓልፍ ኣይከኣለትን። ዳንኤላ ኩሉ ሳዕ በዛ ናይ ወዳ ነገር ትተሓዝን ትጭነቕን ዝነበረት። ድሕሪ ምፍታሓ ኸኣ ንወዳ ይቕሬታ ክትብሎ ናብ ሓደ ሬስቶራንት ጸውዓቶ። ንሱ ግን ቀልጢፉ ክቕበላ ኣይከኣለን። "ሀ ማማ፣ ንምንታይ ጸዊዕክኒ?" ኢሉ እዩ ዝተቐበላ። ግን ኣምላኽ መስገን። ንሳ ክትምልስ ከላ ንደቀይ ኩሉ ሳዕ ኣብ ቅድሚተይ ዘቐምጦም። ቅድሚ ዝኾነ ነገር መጀመርያ ንዕኦም እየ ዝርኢ። እዚ ጽቡቕ ነገረይ ተመዝጊቡ ስለ ዝጸንሐ ወደይ ካባይ ክርሕቕ ኣይከኣለን። ግን በዚ ሕጂ ነገራት ኣነ ቅድም ፈቲነዮም ተዝኸውን ነይረ፣ ኣሽንኳይ ዶ ወደይ ደቂ ደቀይ ከማን ከርኢ ኣይምኸኣልኩን ኢላ እያ ንሓሳባታ ዝደምደመቶ። ኣብ ክንዲ መሓመድ ዝኸፈለቶ ዋጋ እዚ ጥራይ ኣይኮነን፣ ኣዝዩ ብዙሕ እዩ። ህይወት ናይ ዳንኤላ ኣብ ምድላይ መጻምድቲ ግን ጠጠው ኣይበለን። ብፍላይ ኣብዚ 90 ደይስ ፊያንሰ ዝብል ቻነል ኣብ ምምጻእ ብዙሕ እያ ተሳቲፋ። ልዕሊ 40 ዝኾኑ ሰባት ድማ ፈቲና። ኣምላኽ ናትካ ኣይኮነን ዝበለካ ድማ እስኻ ክትውንኖ ከም ዘይትኽእል ንሳ እውን ተኣሚና እያ። ሓደ እዋን ግን ካብዞም 40 ሰባት ሓደ ንዓኣ ክኸውን ዝኽእል ተስፋ ዘለዎ ሰብ ረኺባ እያ። ሮበርት እዩ ዝበሃል። ካብቶም 40 ሰባት ንሱ ኣዝዩ ፍሉይ ሰብ ምዃኑ እያ ትገልጾ። እዚ ሰብ እዚ ንመጀመርታ እዋን ንገዝኣ ኣብ ዝመጻሉ ሰዓት ፊዮሪ ሒዝላ ከም ዝመጸ፣ ኣብቲ ናታ ምስክርነት ድማ ድኾነ ሰብ ፊዮሪ ሒዝለይ መጺኡ ኣይፈልጥን እዩ። ካብቲ ኣነ ዓርከይ ኢለ ወይ መሓዛይ ኢለ ዝቐረብክዎ ሰብ ፊዮሪ ዝበሃል ወይ ዝኾነ ጊፍት ሂቦምኒ ኣይፈልጡን እዮም እንዳበለት እያ ነቲ ዝሃባ ጽቡቕ ዕንባባ እንዳመስገነት ዝተቐበለቶ። መጀመርታ ሌላኦም ስለ ዝነበረ ኣብቲ ንገዛኣ ዝመጻሉ ሰዓታት ናብ ደገ ሒዝዋ ክወጽእ ምዃኑ እዩ ዝሓበራ። ክዳውንታ ቀያይራ ድማ ናብቲ ሒዝዋ ክኸይድ ዘለዎ ቦታ ክትከይድ ተበገሰት። ናብ መጻወቲ ሓደ ኣሸኻኻት ዘለዎ ቦታ ሒዝዋ ድማ ከደ። ድሕሪ ምጽዋቶም ሮበርት ብዛዕባ መራኸቢኦም ምኽንያት ከዕልላ ኮፍ ኣበላ። መጀመርታ ንሳ ስለ ዝደለየት ብዛዕባ እቲ ንሳ ዝደለየቶ ሕቶታት ከተሓቶ ዳንኤላ ጀመረት። ሮበርት ኣብ ሓዳር ዝነበረ ሰብኣይ እዩ። ወዲ 49 ዓመት እዩ። እዚ ሰብኣይ ኣብ ሓዳር ዝነበረን ትርጉም ናይ ጥዑይ ሓዳር ዝርድኦ እዩ። ሰበይቱ ግን ክትሰማምዖ ስለ ዘይከኣለት ክትፋታሕ ከም ዝወሰነት ምስኡ እያ ነጊራቶ። ብኸምኡ ኸኣ ተፋትሑ። ሮበርት ኣብ ዘረብኡ ንዳንኤላ ከሐጉሳ እዩ ጀሚሩ። ምኽንያቱ ኣነ እተሐጉሰንን ምሳይ ድማ ኢንጆይ ትገብር ሰበይቲ እየ ዝደሊ። መሊሳ ተጨንቐንን መሊሳ ኸኣ ሓሳብ ኣብ ርእሲ ሓሳብ ክደራርበለይ ኣይፈቅድን እየ። ዝኾነ ዓይነት ሰበይቲ ድማ ብሰብኣያ ተማኢዛ እያ ክትከይድ ዘለዋ ብምባል ምስቲ ናይ ዳንኤላ ሓሳብ ዝሰማማዕ ተዛረበ። ናይ ዳንኤላ ተራ ስለ ዝበጽሐ ኸኣ ንዓኺ ኸ ሰብኣይ ነይርኪ ድዩ? ተመሪዕኺ ነይርኪ ዲኺ ኸ? ኢሉ ሓቲትዋ። ዳንኤላ ከምዚ ኢላ መለሰትሉ፣ እወ ሰብኣይ ነይርኒ፣ ግን ተፋቲሐ እየ። ሰብኣየይ ካብ ቱኒዝያ እየ ኣምጺኤዮ። ካብ ቱኒዝያ ብቻትሩም ተራኺብና ኢና ናብዛ ዓዲ ስሒበዮ። ብድሕሪኡ ናብዚ ምስ መጸ ግን ቅቡል ዘይኮነ ምኽንያታት እንዳለዓዓለ ኣብ መንጎና ዕግርግር ክፈጥር እዩ ፈቲኑ። ካብቲ ንሱ ዝበለኒ ሓደ ነገር ክነግረካ ኢላ ክትዛረቦ ስለ ዘይከኣለት፣ በቃ እቲ ዝተዛረበኒ እስኺ ደሓር ሕጂ ዋላ ደሓር ሕጂ እውን ተስፋ የብልክን፣ ምስ ካልእ ሰብ ርክብ ክትገብሪ ኣይትኽእልን ኢኺ፣ ምኽንያቱ ረሳሕ ሰብ ኢኺ ንስኺ ኢሉ ሓንሳብ ስለ ዝተዛረበኒ፣ በቃ በቃ ክዛረበካ ድሓሰብኩ ዘረባ ከማን ክዛረበካ ኣይክእልን እየ ብምባል ካብቲ ኮፍ መበሊኣ ተሲኣ ናብ ሽቓቕ ከደት። ሮበርት እቲ ካብ ኣፋ ዝወጽእ ዘሎ ብንብዓት ዝተሓወሰ ዘረባ ከም ዝገረሞ ኮይኑ ከርእያ ኣይደለየን። ምኽንያቱ ህይወት ዝተረድኦ ኮይኑ እዩ ዝመስል። ዳንኤላ ግን ክትዛረብ ስለ ዘይከኣለት ቀልጢፋ እያ ናብቲ ሽቓቕ ዝኸደት። ኣዝየ እየ ፈሪሐ ዘለኹ። እቲ መሓመድ ንዓይ ዝበለኒ እንተነጊረዮ ካባይ ክፍለ ዘለዎ ተኽእሎ ዓቢ እዩ። ኣነስ እንታይ እየ ዝገብር? ኢላ ኣብቲ ሽቓቕ ብጭንቀት ክትወሓጥ እንከላ ሓንቲ ጓል መጺኣ እያ ተማኽራ። እዛ ጓል ተማኽራ ዘላ ግን ንኽተብዕ ደኣ እምበር ዋላ ሓንቲ ዘረባ ኣይተዛረበታን። ዳንኤላ ካብቲ ሽቓቕ ናብቲ ኮፍ መበሊኣ ሓሊፋ ምስ ሮበርት ክትዛረብ ጀመረት። እዚ ሕጂ ድዛረበካ ሮበርት፣ ንስኻ ካባይ ክትፍለን ከይትፍለን ድገብረካ ዘረባ እዩ። ካብቲ ቀዳማይ ሰብኣየይ ዝበልኩኻ ውላድ ኣለውኒ። ካብኡ ምስ ተፈላለኹ ምስዚ ካልኣይ ሰብኣየይ ዝበልኩኻ ን3 ዓመት ጥራይ ድጸናሕኩ፣ ንሱ ዝተዛረበን ዘረባ ልበይ ሰቢርኒ። ካልኣይ ሳዕ ከኣ ምስ ኣወዳት ክራኸብን ከዕልልን በቃ ርእሰ ተኣማንነተይ ሰቢርዎ እዩ። እቲ ዘይቅቡል ምኽንያት ኢለ ድሓስቦ ከኣ እንታይ እዩ? ንሱ ካባይ ዝረሓቐሉ ምኽንያት ኣብ ግዜ ርክብ ኣዚኺ ጨናዊት ኢኺ፣ ኣካላትኪ ዘይትሕጸቢ ረሳሕ ሰብ ኢኺ ብምባል እዩ ካባይ ክርሕቕ ደልዩ። ዋና መምጽኢኡ ናብዛ ዓዲ ኣነ ስለ ዘፍቅረኒ ኢለ እየ ድሓስብ ነይረ። እንተ ረኣኹ ግን ግዜ ጽቡቕ ገይሩ እዩ ንዓይ ምሂርኒ። ክጥቀመለይን ቀጠልያ ካርድ ድማ ንኽወስድ ኢሉ እዩ ናብ ኣሜሪካ ድመጸ። ንዓይ ተጠቂሙለይ እዩ ኢላ ክትዛረቦ ምስ ጀመረት ሮበርት ስምዒታታ ተረዲኡ፣ እወ እሞ እዚ እኮ ኖርማል ነገር እዩ እኮ እዚ። እንታይ ጸገም ኣለዎ? ኣነ እውን ሰበይተይ ካባይ ክትፍለ ዝገበራ ነገር እዚ ነገራት እዩ። ኣዚኻ ዝሑል ኢኻ፣ ኣብ ኩሉ ነገር ብጣዕሚ ዝሑል ኢኻ ኢላ እያ ካብኣ ንኽፍለ ገይራትኒ። ስለዚሲ ንስኺ ሕጂ ደፍቅረኪ ሰብ ኢኺ ትደልዪ፣ ድሕግዘኪ ሰብ፣ በቃ ደባራትዓኪ። ኣነ ሓቂ ዘረባ ክነግረኪ ዝሕል ድበልኩ ሰብ እየ ኢሉ እናተዛረበ ከሎ ኣብ መንጎ ዘረብኡ ኣነ እውን ኣዝየ ዝሕልቲ እየ። ምስ ድኾነ ሰብ ዘለኒ ናይ ዕላል መስመር ኣዝዩ ዝሕል ድበለ እዩ። ስለዚ ምሳኻ ኮይነ ክሃንጾ እየ ዝደሊ ብምባል ክልቲኦም ሓሳባቶም ኣብ ሓደ ስለ ዝመጸ ዳንኤላ ቁሩብተይ ተስፋ ክትረክብ እያ ጀሚራ። ብኸምኡ ኸኣ እሞ ድኾነ ሓሳብ እንድሕር ዘይብልኪ ኣነ ገዛ ከብጽሓኪ ይመስሎ ኢሉ ሮበርት ቀዲሙ ተዛረባ። ንሳ እውን ኦው ሓራይ ሓራይ ንዓናይ በለቶ። መኪና ከፊቱ ድማ ኣስተናገዳ። በዚ ዝተገረመት ዳንኤላ ኣነ ኣብ ምሉእ ህይወተይ ከምዚ ገይሩ ከኽብረኒ ዝኸኣለ ሰብ የለን። ስለዚ ብጣዕሚ እየ ደመስግነካ። እስኻ ኢኻ ናይ መጀመርታ በለቶ። ብኸምኡ ኸኣ ኣፍ ንኣፍ ተሰዓዓሙ። ዳንኤላ ኣብቲ ቃለ መሕተት ከም ዝመለሰቶ ኣብ ህይወተይ ኣዝየ ሕጉስቲ ኮይነ ዘለኹ። ኣብዚ ሕጂ ሰዓት ብፍላይ ኣብ ደመይ ዝኣቱን ንደመይ ክርዳእን ንሓሳባተይ ድማ ከንብብ ዝኽእል ሰብ ስለ ዝረኸብኩ ኣዝየ ደመስግን ብምባል ዘረባኣ ብሓንቲ ቃል እያ ዝወደኣቶ። ድሕሪ ነዊሕ ግዜ ንመጀመርታ እዋን ኣብ መጻኢየይ እንታይ ከም ዝህልወኒ ፈሊጠ ተሓጒሰ ኣለኹ ኢላ'ያ ዘረባኣ ዝዓጸወት። ጉዳይ መሓመድ ከ ኣብ ምንታይ በጺሑ እንተ ኢልኩምኒ፣ መሓመድ ኣብዚ ሕጂ ሰዓት ኣቦ ክልተ ቆልዑት እዩ ኮይኑ ዘሎ። ካብኣ ድሕሪ ምፍልላዩ ብዙሕ ህይወት እዩ ፈቲኑ። ሓንሳብ ሰኣላይ ይኸውን፣ ሓንሳብ ድማ መኪና ዘዋራይ። ካብኡ ግን ጸኒዑ ዝሰርሓሉ ዘሎ ክሳብ ሕጂ ሰዓታት፣ እዘን ኮንተይነር ጽዒነን ዝኸዳ መካይን ከምኡ ሒዙ ከም ዝጓዓዝ፣ ንሱን ሓዳሩን ኣብ ጽቡቕ ኩነታት ከም ዘሎ፣ ምስ ዳንኤላ ድማ ይቕረ ከም ዝተበሃሃሉን ነንሓድሕዶም ድማ ኣዝዮም ብሉጻት የዕሩኽ ከም ዝኾኑ ኣብ መጻኢ እዮም ዝዛረቡ ዘለዉ። ኣነ ቅድም ንዳንኤላ ኣዝዩ ደሃሊ ዝኾነ ድራማን ደሃሊ ዝኾነ ቃላትን ዋላ እኳ ይስንድወላ እንተነበርኩ፣ ኣብዚ ሕጂ ሰዓታት ግና ንዓኣ ከተባብዕ እየ ብምባል ኣብቲ ናይ ኢንስታግራም ገጻቱ ንዓኣ ጠቓሚ እዩ ዝብሎ ብዙሕ ዘረባን ብዙሕ ቃላትን እዩ ዝሰደላ። እዚ ድማ ንዓለም ምሉእ ከየዛረበ ኣይተረፈን። ስለዚ ዝኸበርኩም ተኸታተልትና፣ ነዚ መደብ እዚ ፈቲኹሞ፣ ደስ ኢልኩም ተኸታቲልኩሞ ክትኮኑ ተስፋ ይገብር። ካብዚ ሓቀኛ ዛንታ ግን እንታይ ኢና ንመሃር? ሕጂ እውን እዚ ኣብ ጸዓዱ ኣጋጢሙ ዘሎ ኣብ ሓበሻ የሕዋትና ዘየጋጠመ ኣይኮነን። የሕዋተየ፣ ኣነ ሓደ ነገር ክመኽረኩም ይደሊ። በጃኹም ብኦንላይን ሰብ ረኺብኩም ክሳብ ብኣካል ዘይረኸብኩሞ ክንሳዕ ክንድቲ ኣብ ኣእምሮኹምን ልብኹምን ኣትዩ ክገዝኣኩም ኣይትፍቀዱ። ምኽንያቱ ብኦንላይን ዝረኸብካዮን ብኣካል ዝረኸብካዮን በበይኑ ስለ ዝኾነ። እንድሕር ሓደ እዩ ኸኣ ትብሉኒ ኣለኹም፣ ሓራይ፣ እዚ ሕቶ እዚ ክትምልሱለይ ይደሊ። ጸሓይን ወርሕን እንታይ ፍልልይ ኣለወን? ክልቲኤን ብርሃን ዘመንጭዋ እየን፣ ግን ንሓደ ብኣካል ምስ ረኸብካዮ ኢኻ ሓቅነቱ ኣብ ብርሃን ትፈልጦ። ስለዚ ከይትታለሉ በጃኹም ተጠንቀቑ። ከምዚ ምክሕሓድ ስለ ዝበዝሐ እዩ ኣብዛ ንነብረላ ዘለና ዓለም ነብሰ ቅትለት ዝበዝሐ። ስለዚ ፈትዮም ኣይኮኑን ነብሶም ዝቐትሉ። እቲ ኣብ ውሽጦም ኣትዩ ዘሎ ሓሳብ ከም ሪሞት ስለ ዝቆጻጸሮም እዩ። ጽን ኢልኩም ስለ ዝሰማዕኩምኒ የቐንየለይ።